ሰላም ናይ ዩቲዩብ ተኸታተልቲ፣ ከመይ ትኾኑ? ሎማዓንቲ እውን ሓድሽ ኣርእስቲ ሒዘልኩም መፅየ ነይረ። ኣብ ዝሓለፈ መደበይ ነጊረኩም ነይረ፣ ኣብ ቀፃላይ ኣብ ሓዳር ጥዑይ ዝበሃል ሰብኣይ እንታይ ዘማልአ እዩ ዝብል ነገር ከም ዘቕርብ። ስለዚ በዚ ኣርእስቲ እዚ ኢና ሎማዓንቲ ንጅምር ማለት እዩ። ቀፂሎም ዘለዉ ናይ ጥዑይ ሰብኣይ ዘማልኦም ነገራት ክንርኢ ኢና። ሓቢርኩም ምሳይ ፅንሑ። ናይ መጀመርያ ኣብ ሓዳር ጥዑይ ዝበሃል ሰብኣይ ከማልኦ ዘለዎ ነገር እንታይ እዩ? ናይ ሓዳሩ ሰላም ዝሕሉ ማለት እዩ። ሓዳሩ ብዝተፈላለየ መንገዲ ሰላም ንኸይስእን ዝገብር እዩ። ኣብ ቃላቱ፣ ኣብ ምትእምማን፣ ኣብ ክንክን ቆልዑት፣ ደቁ ይንከባኸብ፣ ንሰበይቱ ዘሐንቅቕ፣ ከስሕቓ ዝፍትን፣ ዘፃውታ፣ ከምኡ እውን ኣብ ምክብባር ዘኽብር፣ ንሰበይቱ ዘኽብር ማለት እዩ። ከምኡ እውን ኣብ ውሳነታት ንበይኑ ዘይውስን፣ ንሰበይቱ ንክትውስን ዝገብር፣ ኣብ ውሳነ ተሳታፊት ንክትከውን ዝገብር፣ ካልእ ኣብ ገዛ ምሕጋዝ ይሕግዛ፣ ናይ ገዛ ስራሕ እውን ዝሕግዛ ማለት እዩ። እቲ ካልኣይ ንሰበይቱ ዘዳምፅ እዩ። ንሰበይቱ ዘዳምፅ ክበሃል ከሎ ኮናኒ ዘይኮነ። እንታይ ማለት እዩ እዚ? እሱ ካብ ካልእ ዓለም፣ ካብ ካልእ ቤተሰብ እዩ መፂኡ፣ ንሳ እውን ካብ ካልእ ቤተሰብ እያ መፂኣ ዘላ። ስለዚ ብዙሕ ነገር ክተዕልሎ ትኽእል እያ። ክተዕልሎ ከላ ካብ ልቡ ዘዳምፃ ክኸውን ኣለዎ። እምበር ኣቐዲሙ ዋላ እቲ ነገር ደስ ስለ ዘይበሎ፣ እቲ ተዕልሎ ነገር ደስ ስለ ዘይበሎ ከቋርፃ የብሉን ወይ ከገድዳ የብሉን። ብፍላይ እዚኣ መብዛሕትኦም ደቂ ተባዕትዮ ዘይክእልዋ ነገር እያ። ጎልደን ሩል እያ ትበሃል እዚኣ። ከም ጎልደን ሩል ኮይና ዝተቐመጠትሉ ምኽንያቱ እውን እንታይ እዩ? መብዛሕትኦም ደቂ ተባዕትዮ እዚ ነገር እዚ ኣይክእሉን እዮም፣ የገድዱ እዮም። ንምንታይ ዝኾኑ ናብ ምባል እዮም ዝሰግሩ እምበር ካብ ልቦም ንሰበይቶም ኣየዳምፅዋን እዮም። ቶሎ ኢሎም ኣገዲዶም እቲ ነገር እቲ ንምንታይ ኮይኑ ወይ ናብ ምጭቕጫቕ፣ ንምንታይ ኮይኑ ናብ ምባል እዮም ዝኣትዉ። ስለዚ ጥዑይ ዝበሃል ኣብ ሓዳር ሓደ ሰብኣይ ንሰበይቱ ካብ ልቡ ይሰምዓ፣ ድሕሪ ምስምዑ ከዓ ዘሰማምዖም መፍትሒ ይወስዱ ማለት እዩ። ነቲ ኣጋጢሙ ዘሎ ነገር፣ እቲ ዝኾነቶ ነገር ኣብ ናታ ቦታ ኮይኑ ይሓስቦ፣ ይሰምዖ ማለት እዩ። ንሳ ከም ዝኾናትሉ ዘላ ምኽንያት ከምዚ ብከምዚ ኢሉ ይርድኣ። ድሕሪኡ ምስ ተረድኣ እንታይ ይገብር ማለት እዩ? ናብ መፍትሒ ይኸዱ። ከሰማምዖም ናብ ዝኽእል መፍትሒ ይኸዱ ማለት እዩ። ሳልሳይ ንሰበይቱ ዘኽብርን ዘድንቕን እዩ። ኣብ ሓዳር ጥዑይ ዝበሃል ሰብኣይ ከማልኦ ዝግባእ ማለት እዩ። ንሰበይቱ የኽብርን የድንቕን ክበሃል ከሎ ንደጋዊ ነገራ ጥራሕ ዘይኮነ ንሓሳባታ፣ ንክተሳኽዖም ትደሊ ሕልምታታ፣ እምነታታ፣ ንዓኣቶም እውን ከኽብሮምን ከድንቖም ኣለዎ። ንክትገድፎ ከገድዳ የብሉን። ንኸሳኽዐላ ተሳታፊን ደጋፍን ክኸውን ኣለዎ። ካልእ ነገር እንታይ እዩ? ኣብ ቅድሚ ደቁ ሰበይቱ ዘቕርቦ ሓሳባት ክንዕቕ የብሉን። ደስ ዘይብል ነገራት እኳ ዋላ ተቕረበት፣ ኣብ ናይ በይኖም ሰዓት ክእርም ኣለዎ ንሰበይቱ። ናይ ፍቕሪ ኣርኣያ ክኸውን ኣለዎ ማለት እዩ። ስለዚ ንሰበይቱ ዘኽብርን ዘድንቕን ክበሃል ከሎ ከምዚ ዓይነት ነገራት ዘማልአ እዩ ማለት እዩ። ካልእ ነገር እንታይ እዩ? ንናይ ሓባር ዓላማ ዝስዕቡ ናታ ሕልምታት፣ ራእያት ኣለዋ። ንዓኣቶም ደጊፉ፣ ኣኽቢሩ፣ ናይ ባዕሉ እውን ኣስተዋፅኦ ገይሩ ናይ ሓባር ዓላማ ንክህልዎም ዝገብር እዩ ማለት እዩ። ራብዓይ፣ ንሰበይቱ ኩሉ ነገሩ ብግልፂ ዘዕልል። እዚ ከዓ እንታይ እዩ? ኩሉ ነገር ንእሽተይ ነገራት እዮም እዚኦም ንሰበይተይ ክገድፎም ኣለኒ ዘይብል ሰብኣይ ማለት እዩ። ለባም መስተውዓሊ ዝኾነ ንኣሽቱ ነገራት እውን እሱ ዝሳተፍ። ንኣብነት ሕጂ ሓደ ሓደ ሻዕ ብዙሕ ግዜ ኣቦታት እዚ ከምዚ ናይ ደቆም በርዝደይ፣ ናይ ሓዳሮም ኣኒቨርሰሪ፣ በርዝደይን ኣኒቨርሰሪን ንሰበይቶም ዝገድፉላ ኩነታት ኣሎ። እዚ ጥዑይ ዝበሃል ወዲ ተባዕታይ ግን ሓደ ሓደ ግዜ ንሱ እውን ዘኪሩ እቲ ነገራት ንኽበዓል ንኸኽብርዎ ዝገብር ሰብኣይ ማለት እዩ። ካልእ ዓንዲ ሓዳሩ ዝኾነ፣ ዓንዲ ሓዳሩ ዝኾነ ክበሃል ከሎ እንታይ ማለት እዩ? እቲ ዝኸበደ ነገር ዝስከም ሰብኣይ እዩ። ኣብ ሓዳር ጥዑይ ዝበሃል ወዲ ተባዕታይ እቲ ዝኸበደ ነገር ዝስከም፣ እንታይ ጎዲሉ ኣሎ ኢሉ ዝፈልጥ፣ እንታይ ምግባር ከም ዘለዎ ዝውስን፣ ኣብ ትኽክለኛ ሰዓት ዝውስን። ውሳነታት ኣብ ትኽክለኛ ሰዓት እንድሕር ዘይተወሲኖም ካልእ ሽግራት ክወልዱ ስለ ዝኽእሉ ኣብ ትኽክለኛ ሰዓት ዝውስን፣ ኣብቲ ውሳነ እውን ንሰበይቱ ዘሳትፍ እዩ ዓንዲ ሓዳር ክበሃል ከሎ ማለት እዩ። ካልእ ነገር እንታይ እዩ? ንሓዳሩ መስዋእቲ ዝኸፍል፣ ሰበይቲ ትኸፍሎ መስዋእቲ ከም ዘሎ ኩሉ እቲ ሰብኣይ እውን ናይ ባዕሉ መስዋእቲ ዝኸፍል። ሓደ ሓደ ሻዕ ንኣሽቱ መሲሎም ዝረኣዩና ነገራት ኣለዉ። ሰበይቲ ቆልዓ ሒዛ ተሰኪማ ክትከይድ ከላ ሓደ ሓደ ሰብኡት እንታይ ይገብሩ? ቦርሳ ይስከሙላ፣ ማዕጾ ይኸፍቱላ፣ ኮፍ ክትብል ከላ ወንበር ስሕብ ኣቢሎም ኮፍ የብልዋ። እዚኣቶም ንኣሽቱ ክመስሉ ይኽእሉ እዮም፣ ግን ነታ ሰበይቲ ኣብ ውሽጣ ማዕረ ክንደይ ሓጎስ ከም ዝፈጥሩላ፣ ማዕረ ክንደይ ተፈቃሪት፣ ማዕረ ክንደይ ጥዑይ ሰብኣይ ከም ዝኾነ ክትርኢ ይገብራ ማለት እዩ። ስለዚ ዓንዲ ሓዳሩ ክንብል ከለና እዚኣቶም ከምዚ ዓይነት ነገራት ዘማልእ ማለት እዩ። ካልእ ነገር ከዓ እንታይ እዩ? ኣብ ሻድሻይ ደረጃ ተቐሚጡ ዘሎ መራሒ ሓዳሩ ዝኾነ ማለት እዩ። ኣብ ሓዳር ጥዑይ ዝበሃል ወዲ ተባዕታይ መራሒ ሓዳሩ። ኣብዚ ክልተ ነገር ፈሊና ክንርኢ ኣለና። ቦስ እና ከምኡ ከዓ ሊደር። ቦስ ኩሉ ግዜ ኣዛዚ እዩ። ቦስ ሓለቓ እዩ። ኮፍ ኢሉ ዝእዝዝ ማለት እዩ። እሱ ናብቲ ስራሕ ኣይሳተፍን እዩ። ኮፍ ኢሉ ግን ከምዚ ግበሩ፣ ከምዚ ግበሩ ዝብል እዩ ማለት እዩ። ሊደር ማለት ከዓ ሰሪሑ ዘስርሕ መራሒ ማለት እዩ። ጀሚሩ ዘጀምር፣ ንባዕሉ በቒዑ ፈሊጡ ዘፍልጥ፣ ንነብሱ ዘየቐድም፣ ኣብ ነብሱ ጥራሕ ዘየተኩር ማለት እዩ። ይሰርሕ፣ ነቶም ካልኦት ንክሰርሑ ይገብሮም። ስለዚ ኣብ ሓዳር እውን መሪሕነት ናይ ሰብኣይ ክኸውን ኣለዎ። መራሒ ሓዳሩ ክኸውን ኣለዎ ማለት እዩ። ሻብዓይ፣ ግልፂ ዝኾነ ናይ ፍቕሪ ስምዒት ዘርኢ። ኣብ ሓዳር ጥዑይ ዝበሃል ወዲ ተባዕታይ ፍቕሩ ብዘይሕፍረት ከከም ዘለውዎ ቦታ፣ ከከም ዝምቹ ቦታ ንሰበይቱ ናይ ፍቕሪ ስምዒት ከይሓፈረ ብሓቀኛ መንገዲ ዘርኢ እዩ ማለት እዩ። ፌክ ዘይኮነ ማለት እዩ። ኣብ ሓቂ ተመርኮሰ ክኸውን ኣለዎ። ወይ ከዓ ሜካፕ ዝኾነ ስቶሪ ገይሩ ንሰበይቱ ከሐጉሳ ወይ ከዓ ፍቕሩ ክገልፀላ ክፍትን የብሉን። ሓቃዊ ዝኾነ ነገር ክኸውን ኣለዎ። ዎክ ክገብሩ ይኽእሉ እዮም። ዎክ ብሓዳር ብሓንሳእ ዎክ ክገብሩ ይኽእሉ እዮም። ምሕቋፍ ተብሎ ክሓቑፋ ይኽእል እዩ። ከከም ዘለዎ ቦታ ፍቕሩ ዝገልፀላ ብሓቀኛ መንገዲ ፍቕሩ ዝገልፅ እዩ ኣብ ሓዳር ጥዑይ ዝበሃል ወዲ ተባዕታይ ማለት እዩ። ሻምናይ፣ ኩለ መዳይ ናይ ሰበይቱ ኩነታት ዝከታተል። ኩለ መዳይ ናይ ሰበይቱ ኩነታት ዝከታተል ክበሃል ከሎ ኣብ እዋን ሕርሲ፣ ኣብ እዋን ጥንሲ፣ ክሕማ ከሎ፣ ክትሓርቕ ከላ፣ ክደኽማ ከሎ እንታይ ምግባር ከም ዘለዎ ዝፈልጥ እዩ ማለት እዩ። እንታይ ሓገዝ ከም ዘድልያ ብዝከኣሎ ነገር፣ ብዝከኣሎ መንገዲ፣ ብዘለዎ ዓቕምን ፍልጠትን ዝሕግዛ፣ ዝረድኣ፣ ናታ ኩነታት ዝከታተል እዩ ማለት እዩ። ስለዚ እታ ሰበይቲ ከዓ ከምዚ ክገብር ከሎ ሰብኣያ እቲ ሪሌሽንሺፕ ሴኪርድ ከም ዝኾነ፣ ውሑስ ሪሌሽንሺፕ፣ ውሑስ ሓዳር ከም ዝኾነ ውሕስነት ይስምዓ ማለት እዩ። ስለዚ እዚ ኣብ ሻምናይ ደረጃ ናይ ጥዑይ ሰብኣይ ምልክት እዩ ማለት እዩ። ታሽዓይ፣ እሩም ናይ ቁጠባ ኣመለኻኽታ ዘለዎ ማለት እዩ። እሩም ናይ ቁጠባ ኣመለኻኽታ ክበሃል ከሎ ገንዘብ ይኹን ንብረት፣ ገንዘብ ንሕዞ ንኽንጥቀመሉ እዩ፣ ንብረት ከዓ ንገዝኦ ከምኡ እውን ንኽንጥቀመሉ እዩ። እምበር ተዓቒሩ ክባላሾ ወይ ኮላይ ከይተጠቀምናሉ ንሕና ክንመውት የብልናን። ስለዚ እሩም ዝኾነ ናይ ቁጠባ ኣመለኻኽታ ክበሃል ከሎ እንታይ እዩ? ድሕሪ እቲ ገንዘብና ድሕሪ ንሕና ምጥቃምና ኢና ክነቐምጦ ዘለና፣ ንብረትና እውን ከምኡ። ሓደ ሓደ ደቂ ተባዕትዮ እንታይ እዩ፣ እዚ ነገር እዚ ከይንካእ ዝበሃል ነገር፣ ከምኡ ዓይነት ነገራት የቐምጡ እዮም። እና እዚ ክእረም ዘለዎ ነገር እዩ ማለት እዩ። ስለዚ እሩም ናይ ቁጠባ ኣመለኻኽታ ማለት ነዚ ዝመስል እዩ። 10ይ ንሓዳሩ እኹል ግዜ ዝህብ እዩ። ንሓዳሩ እኹል ግዜ ዝህብ ክበሃል ከሎ ድሕሪ ስራሕ ዝተረፈቶ ግዜኡ ኣብ ሓዳሩ ዘውዕል፣ ንሓዳሩ ቅድሚ ኩሉ፣ ልዕሊ ኩሉ ንሓዳሩ ዝርኢ ሰብኣይ ማለት እዩ። ዘላቶ ግዜ ኣብ ሓዳሩ ዘውዕላ ሰብኣይ ማለት እዩ። እዚኣቶም እቶም ቀንዲ ቀንዲ ናይ ጥዑይ ሰብኣይ ኣብ ሓዳር ከማልኦ ዘለዎ ነገራት እዮም። ኣብ ዘቕረብክዎም መደባት ዘለኩም ርእይቶ ኣብ ኮሜንት ጽሓፉለይ። ላይክ፣ ሼር፣ ሰብስክራይብ ምግባር ከይትርስዑ። ኣብ ቀጻላይ ብኻልእ መደብ ክንራኸብ ኢና። የቐንየለይ።